ርታዊ ኢፍትሃዊ የበደል የመጨረሻው በደል የተፈጸመበት ሀገር ነው ኢትዮጵያ። ቢያንስ ይሄን መናገር አትከልክሉን። ከም ትሪእዎ ዘለኹም ኢትዮጵያ ዘይፍትሓውን ዘይርትዓውን ብዙሕ ገበን ዝተፈጸመላ ሃገር እያ። አስቀድጊምኩም ስምዕዎ this guy is delusional beyond words ርታዊ ኢፍትሃዊ የበደል የመጨረሻው በደል የተፈጸመበት ሀገር ነው ኢትዮጵያ። መጀመሪያ ብዛዕባ እንታይ ዝዛረብ ዘሎ እንታይ እቲ ናይ መጨረሻ በደል ዘይፍትሓውን ዘይርትዓውን በደል ዝተፈጸመላ ሃገር እያ ኢትዮጵያ ይብላ ኣሎ። ኣብ ዓለም እቲ ዝኸፈ በደል ዝበሃል መግዛእቲ እዩ። መግዛእቲ ኣይተገዛእናን ኢኹም ትብሉ። ዝዓበየ ገበን ወይ በደል ዝበሃል መግዛእቲ እዩ። ንሰብ ክብርታቱ ግሂዝካ ፀጋታቱ ከም ድሌትካ ተቐሚጥካ ነቲ ሰብ ድማ እናጋፍዓካ ትነብር። ኣይተገዛእኩምን ኢልኩም ትዛረቡ እንድሕር ኮይንኩም ንሕና ድማ ብናትኩም ጭቆና ዝተገዛእና እንድሕር ኮይንና ዓበይ ዘሎ እቲ ዘይፍትሓዊ ዝበሃል እዚኦም ሰባት እዚኣቶም ክንዲ ምንታይ ርሕቀት ከይዶም ከም ዘለዉ ከስማዓኩም ስለ ዘለኹ እየ። እዚ ኸ ኣቃሊልካ ክትሪኦ ነገር እውን ከም ዘይኮነ ክእረሙ ትፅበዮም ጌጋ ፈፂሞም ካብቲ ጌጎም ክእረሙ ምሽ ትፅበዮም ኖ ስምዕዎም ኣብዚ እንኳን አሰብ ቀርተው እነሱም ህጋዊ በሆነ መንገድ አይደለም የሄዱት። ስለዚህ የሚያስቡ ከሆነ አሰብን በጋራ ጥቅም ለጋራ ጥቅም ማዋል ነው። ለጋራ ጥቅም ካልዋልክ ደግሞ እሱ አይቀርም። ስለዚህ አሰብን አስቀራለሁ ብለት ይጠፋል። ምክንያቱም በውጊያ እንሄድም ሰላማዊ በሆነ መንገድ እንሄዳለን። ከዚህ የተነሳ አሁን ጉዳዩ ኢትዮጵያን በማመስ ከም ትሪእዎም ዘለኹም እዞም ሰባት እዚኣቶም ኤቭሪ ዴይ ካብቲ ትማሊ ዝበልዎ ዝገደደ እዮም ዝዛረቡ። ብፍላይ በዓል ባጫ ደበለ ዝዛረብዎ ዘለዉ ኣብ ህልኻት እዮም ኣለዉ። ዋይ I can totally understand ኤርትራውያን በል ይብልዎ ስለ ዘለዉ ኣብ ሚድያ ኮፍ ኢሎም ስለ ዝውዕሉ ኣብ ቲክቶክን ገለን ስለ ዝውዕሉ ኤርትራውያን ድማ ኣብ ትዊተርን ስለ ዝውዕሉ ኤርትራውያን ድማ ምሩኽ ዝነበርካን ኤርትራውያን ከተፈራርዕ ዓቕሚ የብልካን ስለ ዝብልዎ ዘለዉ and he's taking this ክፋልቲ ታሪክ ክድምሰሰሉ ስለ ዝደሊ I think እታ ተጨፈጨፍነ ትብል ደርፊ እውን ቤላ ገይረ ሕሚማቶ ክትከውን ትኽእል እያ። ምክንያቱ ነተን ቃላቱ ብምለን ብፍሉይ ዝኾነ ደርፊ ገይሮም ብኣይ ገይሮም ናብ ኢንተርነት ሓዋሩ ከም ዝነብር ገይሮም እዮም። ስለዚ ኣብዚ እጅ ትሪእዎ ዘለኹም ኣይኮነን እቲ ዓሰብ ኢልካ ንዓሰብ ክትዛረቡሲ እቲ ናፅነትኩም ንባዕሉ እውን ኣብ ምልክት ሕቶ ዘሎ እዩ ዝብለና ዘሎ። ናፅነት ናትና ንስኻ ተመፃዲቕካ ወይ ለሚንካ ዝሃብካና ኣይኮነን። ካብ መንጋጋ ኣንበሳ ክብለኩም ካብ መንጋጋ ናይ ዝብኢ መንጢሉ ዘውፅአ ሰውራ ስለ ዝነበረና እዩ። ካልኦት ኢትዮጵያውያን ተተጋግዮም ንስኻ ክትጋገ ይግባእካኒ ነይሩ። እዚ ሰብ እዚ ክጋገ ይግባኦኒ ነይሩ። ጌ እናበለካ ዶ ትጋገያ? ምክንያቱ ህዝባዊ ግንባር እንታይ ምዃኑን ሳሕል እንታይ ምዃኑ ትፈልጦ ነርካ ኢኻ። ስለዚ ታሪክ ናይ ህዝቢ ኤርትራ ንስኻ ኢኻ ቅኑዕ ታሪክ ከተመሓላልፍ ዝግባእካ። ግን ሄይ ኣብ ዓዲ ቀዳማት ፅቡቅ ነገር ክትፅበይ ኣይትኽእልኒ ኢኻ። ዳርጋ ዳብል ዳውን እዮም ዝገብሩ ዘለዉ ኩላቶም። እሞኻ ክገርመኩም ሓደ ሰብ ዘይኮነ ብሙሉእ እቲ ናቶም ናይ ፕሮፓጋንዳ መሽን ነዚ ፓምፒ ዝገብሮ ዘሎ በቃ የርስንዎ እዮም ዘለዉ። እዚ ብተደጋጋሚ ኣብ መወዳእታ ግን እንታይ ይበሉ ተባሂሎም ኣለዉ። ከም ድሌት ከም ፀረፍካ ብሰላም ኢና እንደሊ ብሰላም ኢና ክንገብሮ እንደሊ 10 ግዜ ፈኸራን ታዲድን ከነምልሶ ኢና ናፅነት ኤርትራ ክንደፍሮ ኢና እናበልካ ፀኒካ ብሰላማዊ መንገዲ ሃው ሃውዛ ግን ሃፕን ብሰላም ከመይ ጌርካ ኣሉ ሃገር መሬት ናይ ዓሰብ ናይ ኢትዮጵያ ክትብል ብሰላም ዓሰብ ኣካል ናይ ኤርትራ እዩ። እዚ ብዛዕባ ዓሰብ ዘንጢልካ ትዛረብ ተለኻ ንሕናሲ ብዛዕባ ሓደ ከተማ ናይ ኢትዮጵያ ከቢድ እንዲ ኤርትራዊ ብፍሉይ ከተማ እዚኣ ተድልየና ክብል ምክንያቱ ኤርትራ ኣኺላ ተርፈና ሃገር ስለ ዝኾነ ስስዕኻ ስለዘየላ ብትናትና ጅን እምበር ከምኡ ክትስስዕ እኮ ንቡር ሕማም ስለ ዝኾነ እምበር ስለ ዝወሓደካ እኮ ኣይኮነን። መሬት እኮ ዓብይ እቲ ዘለዎ ግን እቲ ስስዐ ኣካል ናትካ ተኮይኑ ኣብ ኢድካ ዘሎ ይትርን ኢኻ። ኤርትራውያን ግን ከመይ ጌርና ንዓድና ዘለና ፀጋታት ወላ እኳ ከም ናቶም ፍርያ ከም ናቶም መሬት ዓመት ሙሉእ ማይ ዝሃርሙ ዓዲ የብልና ንሕና። ግን ከመይ ጌርካ ዲጋ ሰሪዕካ ዓድካ ኣልሚዕካ ትነብር ዳ እምበር ከመይ ጌርካ ካብ ካልኦት ሰሪዕካን ዘሚትካን ተዓቢ ይኮነን። ናይ መወዳእታ እቲ ገይም ክሳዕ ክንደይ ናበይ ጠምዚዞም ኣለዉ ካብ ዝስምዑ ልታጣ አይገባትም ነበር። በየትኛውም አቅጣጫ ብትሄድ አንድ ጠቅላይ ሚኒስትራችን በጣም ነው ማስነው። እንዴት እንደወሰኑትም አላቅም። ፈርመህ ግመል ያጠጡ ከም ትሪእዎ ዘለኹም ንመለስ ወይ እውን ህወሓት ምህራም እንታይ እዮም ዝብሉ ዘለዉ ኤርትራ ናፅነታ ዝኸደት ተጋሩ ወይ እውን እቲ ህወሓት ዝበሃል መለስ ዜናዊ ዝገበሮ እዩ እዮም ዝብሉ። እዚ ገይም እዚ ድማ
بحنت عف كلته بحنت من كلته عف زبال نعو خطقموا ليهم زلي مغنياتو تግራይ ክዋጉ ንትግራይ ክሃርሙ አይደሊ ስለ ዘለው ንትግራይ ንክትሃርም ድማ مسيطة ናይ ትግራይ ቅድም ክመጽእ ክኸላሉ ኣብዚ ሓለፈ እኮ ንጸላእትና ከም ቁማል ካብ ርእስና ክንሃልዮም ኢና ኢሉ ካብ ቁማል ካብ ርእስኻ መላይውን ቀሊል ከም ዘይኮነ ይፈልጥ እዩ ያ ቁማል ካብ ርእስኻ መላይ ቀሊል ከም ዘይኮነ ምክንያቱ ቁማል ብተሃዲድ ኣይኮንካ እንተሃልዩ ፅሬት ኮንሲስተንት ዝኾነ ፅሬት ኣብ ነፍስኻን ኣካላትካን ክዳንካ ምስ ገበርካ እዩ ዝኽእል በዚ ኮይኑ በቲ እዚኣቶም ድማ ነቲ ህወሓት ወይ እውን ነቶም ናይ ትግራይ ፖለቲካዊ ወይ ህዝቢ نمهرام زتقاملو زلو يم غونو غونو دما تግራይ ምስ ኤርትራ ጸሚድ ሎ ዝብል ዘረባ ስለ ዘሎ ኣታሓይስካ ብሓደ ምህራሞን ጽቡቕ እዩ ሕጂ እቲ ኩነታት እቲ ናብ ግብጽ ገጾም ካቀይሮም ኣሎ ስምዑዎም ናብ ኩሉ ዝኸይት ተሃዲድናቶም the government is illegitimate and that negotiations are over. Why do you think the situation has escalated to this point? And is it true that the Ethiopian government just used the negotiations, as he says, to impose unilateral policies? Thank you for the question. I think the Egyptians official, in terms of uttering these very hard words, simply indicates the failure to understand the current reality in the world in terms of how national interests are promoted. سنتاي دول زلو زي اكسبرت قال امخار ناي تبلصقنا زبال بارتيو ግብፃውያን እቲ ዲል ን13 ዓመት ፈቲና ወላ ሓንቲ የምፃልና ፋይዳውን የብሉን ካብ ግዜ ናብ ግዜ ተወድቕ ኢና ንሪኦ ዘለና ዝኾነ ውፅኢት ስለ ደየምፅእ ግዜ ኢና ንኸስር ዘለና ዝብል መደምደምታ ዝወሰዱ እሞ ካልእ መንገዲ ከነዳድለና ዝብሉ ዘለዉ ስለምንታይ እዩ ዝበሎም ግብፃውያን ብስለት የብሎምን እቲ ናይ ሃገራዊ ረብሓ ዝበሃል ብኸመይ ከም ዝሰርሕ ይርድኦምን እዩ ስለዚ ናሽናል ኢንተረስት ብቅዓት ናይ ዲፕሎማሲ ዘይምህላውን ዓቕሚ ዘይምህላውን ልዕሊ ዓቕምኻ ምምጥጣርን ዝፈጥሮ ዘሎ እዩ ኣብ ግብፂ ዘሎ ፀቕጢ ኣይርድእዎን እዮም ዘለዉ ግብፃውያን ወላ ንፖለቲካዊ ኣጀንዳ እንተተጠቂሞምሉ ሌጂቲሜት ዝኾነ ሕቶ እዩ ዘለዎ ስለምንታይ ዝብለኩም ነፍሲ ወከፍ ግብፃዊ ኣብታ ኣጀንዳ እትያ ክሓብር ይኽእል እዩ ስለምንታይ ኣሚን ሲሪየስሊ ማይ ትሰትዮ እንድሕሪ ኮይኑ ትጎረሮ ብዛዕባ ጎረሮኻ ሰብ ዲቤት ኣይገብርን ነቲ ህዝቢ ብቐሊሉ እዮም ከረድእዎ ዝኽእሉ ኣብ ግብፂ ብዙሕ ትምህርቲ የድልዮም እዩ እዛ ኒል ብዲጋ ገይሮም ተዓፂዮማ ብጎረሮኻ ብፅምእ ክትመውት ኢኻ እንድሕር ኢሎም ኣብ ኩሉ ህዝቢ ኣንፃር ኣብ ጎኒ እቲ መንግስቲ ይስላፍ ስለዚ ንግብፃውያን እታ ጌርድ ትብል ወይ እውን እዚ ናይ ጉዳይ ናይ ኒል ፖለቲካዊ ኣጀንዳ እውን ኣለዋ ነቶም መንግስታት ደገፍ ናይ ህዝቢ ከም ዝረኽቡ እዩ ዝገብሮ ኣብ ግብፂ ዘሎ መንግስቲ ኣንፃር ኣቢ ዝገብሮ ስጉምቲ ወይ እውን ኣንፃር ኢትዮጵያ ዝገብሮ ስጉምቲ ደገፍ ናይ ህዝቢ ዘምፅኣሉ እጂ ምክንያቱ እቲ ኣብ ግብፂ ዘሎ ህዝቢ ፀገም ናቱ ስለ ዝፈልጥ ኣብ ኢትዮጵያ ዘሎ ንግብፂ ከም ፀላኢ ጌርካ ክትህድእ ትኽእል ኢኻ ናይ ግብፂ ውግእ ክሳብ ዘይጀመረን ኢትዮጵያውያን ግን ፀገም ኣይኮነን ያ ብፕሮፓጋንዳ ጌርካ ግብፂ ከም ዝትገብረና ኣላ ፋኖ ዝሃርመና ዘሎ ግብፂ እዩ ሸነ ዝሃርመና ዘሎ ኣብ ኩርምትኻ ኮይኑ ዝሃርመካ ዘሎ ግብፂ ናበልካ ክትሕሱ ትኽእል ኢኻ እቲ ህዝቢ ግን ዝያደ ፀገሙ እሱ ከም ዘይኮነ ይፈልጥ ስለዚ ቶፒክ ኢትሰልፍ ማዕረ ዝኾነ ሪኣክሽንስ ኣይኮነን ዝፈጥር ውፅኢት ናቱ ድማ እቶም ግብፃውያን ዝብልዎ ሕቶ ብዓለም ደረጃ ተቐባልነት ኣለዎ ሓደ ካብኡ ድማ ናይ ኣሜሪካ ፕሬዚደንት ምሳቶም ናይ ኣሜሪካ ስቴት ዲፓርትመንት ሓላፊ ማርኮ ሩቢዮ ምስ መዘኑ ናይ ግብፂ ፎሬን ሚኒስተር ባድር ኣብደላቲ ከም ተራኸቡ ይንገር ኣሎ እዚ ነፍሱ ዝኻለ ኩነታት ዘንፀር እዩ እዛ ነገር እዚኣ ግን ከተሓዘልኩም እየ መጀመርያ ኣብ ሱዳን ንመለስ እቲ ዝዓበየ ክፋል ኮይኑ ዘሎ ሱዳን እዩ ኮይኑ ዘሎ እቲ ፕሮክሲ ዎር ናይ ግብፅን ኢትዮጵያን እውን ኣብ ኩናት ኣዙር ናይ ግብፅን ኢትዮጵያን ኢማራትን ካልኦት ሓይልታትን ኣብ ኢትዮጵያ ኮላ ኤርትራ ዝብልዎ ዘሎ እዚኣ ስምዕዋ Hello and welcome. Our top story is from war-torn Sudan. The paramilitary RSF has taken control of the country's strategic oil field, forcing army personnel and oil workers to withdraw into neighbouring South Sudan. The RSF took control of the strategic Heglig oil field in the South Kordofan province on Monday. Social media footage showed RSF soldiers celebrating and shooting guns. Reportedly, government forces and workers... كم تفلتوا أبز حلفة RSF زبال توق جلة عود كم زمزجبة أجد داسنا يندار بوتا كم استقطعت رد زفلات كوينو أتينا يندار بوتا ندب السودان بعبيد يسألوا مجلس السودان عبد سلوا زلوا وسلا زخنة درو جبتنا تكونت إمارات يتخون تكونتات هاب سراوي السودان سلا دوته RSF حزب وتبهيل دراما خي جبر انت فتيرو مالو بحلالو بسالسة أكل كتحس سالسة أكل دما سراويت نايدو السودان أتيو نتبوتات كقاص أو خمسة لو يتغير زلو እጂ እዚ ንሪኦ ዘለና ኩነታት ብዙሕ ነገራት ይድፈጥር ዘሎ ስለምንታይ
ምክንያቱ ሕልኽላኽ ዘለዎ ጉዳይ ስለ ዝኾነ ካርታ ተሪኽሞ ጉዳይ ናይ ሱዳን ዓብይ ፍጻመ ናይ ብዙሓት ሃገራት ክኾን ከም ዝኽእል እዚ ፕሬዚደንት ሃገር ኤርትራ ናብ ስዑድያ ከይድዎ ዘሎ ከምኡ ድማ ካብ ኢማራት ብዙሕ ናይ ኣፅዋር ናብ ወይ እውን ነፈርቲ ዓበይቲ ናይ ሎጂስቲክስ መንቀሳቐሲ ነፈርቲ ናብ ኢትዮጵያ ኣትዋ ኣለዋ ዝብል ዘረባታት ብዙሕ ኣሎ ሕጂ ነዛ ነገር እዚኣ ብኸመይ ክንርዳኣ ንኽእል ለንቀነ ኣብ ብዙሕ ፀብፃባት ዝወፀሉ ዘሎ ጉዳይ ክንርኢ ከተሓዛ ስለ ዝኾንኩ በዚያ እስከንጀምር أهلا بكم في هذه المساحة لأبرز في السودان والتعليق عليها. كشفت تقارير متعددة عن إنشاء معسكر تدريب ضخم بتمويل إماراتي داخل إقليم بني شانغول الأثيوبي قرب الحدود السودانية يستوعب 10,000 مقاتل. كم تريوار اللغم زي أنا بين شانغول تبل ستوري بالجزيرة دوتت دحين بز سمعوها وحد صبصاب قال يعلم عزاز سراويتن بريزيدنت بايت العلاو سغغر السودان جنرال عبد الفتاح البرهان مسملا فنتو بريزيدنت ايرترا إسياس أفوركيم عبد الإثيوبيا حدوش كمبار كوينات مخفاتي شباشو بكم زلوم زملاختو معبالتات وصيملهم تلفزيون الجزيرة بقانقو عربيا ابزرغو ازر رابيت صبصاب بليترال جنرال محمد حمدان دغالو زمرح غوجلا عمست السودان ابي إثيوبيا وتهدراو معسكر كم زمسرتو غليصوم اتصبصاب كاب منغست جنرال البرهان سمو زيت تقص بعد سلطان كمنجو تقيسوم اتجوجلا ابي إثيوبيا كبابي اساسها اب كل بينشانغول غومز ماخل سلطنا كم زحنصم اتبعال سلطان غليصوم بتوساخي وتهدراوي مخاين استفراليو تتوكستن صره سب البون فرتين نطبتاتن باساسا ابيلم نابت غوجلا ياتو كم زلو زغلص اتبعال سلطان سودان حيتات مكلخال إثيوبيا مستغوجلن وتهدراو كنفي سلفي SPLM ني حبريتا ملواط مربب اتايشملو يللم اتحلافي اب ملوخت بموصال اب كبابي اساسا كسب 10,000 وتهدرات كእንግዱ ዝኽሉ ክልተ ማዕስከራት تعليم حيلي RSF ከም ዘሎ ብምግላጽ እቲ ጉዳይ ሓላፊ ኢንተለጀንስ ሓይታት ምክልኻል ኢትዮጵያ ጀነራል ጌታቸው ጉዲናም ይመርሖ ከም ዘሎ ድማ ንአልጀዚራ ሓቢሮሎም ንዝዕጡ ሓይሊ ዘድሊ ወተሃደራዊ ናውቲም ብወደብ ሶማሊላንድ በርበራን ሞምባሳን ኬንያን ኣቢሉ ናብ ኢትዮጵያ ዝጓዓዝ ምዃኑ ድማ ወሲኹ ሓቢሮም እቲ በዓል ስልጣን ፖርት ሱዳን እዚ መሰረት ብምግባር ሰራዊት ሌተናል ጀነራል አልቡርሃን ኣብ ምብራቃዊ ክፋል እቲ ሃገር ሓዱሽ ግንባር ንምኽፋት ይሸባሸብ ከም ዘሎን ኣብ ኤርትራ ሓዱሽ ወተሃደራዊ ማዕስከር كتعيش مدب كم زلون اتبع السلطان قليصهم سو ذا ستوري زياتري وازلهم بزح ترجم زو حبا زلو مدرخيا من البات جنبارنا اسوسا ايرتراويان كم تذكروه اقداسي قداي كم زنبري اموداغ نايدرغون التاريخ بيت جنرالاتنا ايرترا تاريخ او سرح زغبروا له سراحيو سلازي اذا قداي زي نيرترا بزي فتوى تمنجدي أبتي أجندة كتواز خل مخانو ينان رزلنا هذا كابتي أبزون تصب بفليز بلا أبل الجزيرة وسيز بلوز اللويو تي كنتات فرونت إيرترا أبز قدايزي إيد كتو كم تخيل يوم دوزارة بزلو Sudan military is is said to be preparing يدعلو كم زلو نتي RSF أبتو بوتاتي لذي أبز بوتازي هذا جنبارنا يكوينات كفتر كم زخل كنبرو خلو أبز دما again إثيوبيا أبز كوينات زي بعبي يكتاتو كم تخيل جن نبلت جنا كادرات دمان تايبل له بحفشة زي كوناتات زي جبسي أب كوينات ناي السودان إذا إثيا نيثيوبيا نكتحرم تتقاملو زلا تاكتيكيو زبل زربان سمع لنا زي مالتيو زي كستويلو نخستهم زغينو كم زغينو زبال زربا كوينات إيد كان مأتاو زجبر زلو كوناتات مخانو يمزنو نقر زلو كم زيلو نحلو تخالاي بسو صنع زغوني أقداس متن قعتا دما كنسمع ببزحت جزي توم دوتس كونكت قبرهم كلا خاي تركم زبقا اوكي أبزي in the Middle East. A major shift in the Middle East, a warning so direct, so final, that many fear it could trigger the biggest internal conflict the Muslim world has seen in years. Saudi Arabia has issued what sources call a final warning to UAE-backed forces in Yemen, and if this warning is ignored, a full-scale war may be next. The flashpoint is Hadramaut, Yemen's largest and most strategic. So كم نريد لنا أبزي انتهينا نسمع زلنا سعودية حيا المتنقعتا ويتري المتنقعتا نتهم اتقات بجلة بسعودية بإمارات دقة فزلو متنقعتا هيبا خمزة لا زي متنقعتا زنت تسجير دما حدا أبو كوينات كجمر كم زخليات نقر زلا اتو كوينات كجمر مخانوكا ببزحات سباتي زقمت زلو إذا خان تايو
እቲ ኣብ ከባቢና ብዙሕ ሽግር ዝፈጥር ፀነ ኢማራት ሕጂውን ካልእ ተመሳሳሊ ነቲ ዝነበረ ሽግርና የመን ናብ ዝገደደ ክወስዶ ከም ዝኽእልን ንዑ ንምግጣም ድማ ብዙሕ ነገራት ክካየድ ከም ዝኽእል እዚ ጉዳይ እዚ ኢማራት በይናቱ ገብሮ ከም ዘየላ ድማ let me give you some evidence because coordinate ዝኾነ ስራሕ ከም ዝኾነ ቅድሚ ሕጂ ነጊረ ነይረ ኣብዚያ ስምዑ ሕጂ ክሳዕቲ coordination መነመን እዮም ዘለዉ see what they're doing in Somalia where the Houthis are pushing them you know and if Somalia will have a major effects on the economy, on fisheries, on maritime, sea travel routes and goods that are passing through there. And, Iran infiltrating into the continent. You see them literally... Are you working with the government in Somalia? So... كم تري واد اللغم زيا حانتي بوليتيكا نيانا إسرائيليا انتهت بلدلا أب سوماليا እቲ ኢራን ሑቲስ ናብ ሶማልያ ይኣትው ኣለዉ ዝብል ዘረባ ንሰምዕ ኣለና እዚ ዘረባ እዚ ድማ ሑቲ ኢልካ ልክዕ ከምቲ ኢማራት ኣብ ሱዳን እንታይ ትብላ ኣላ ሰራዊት ሱዳን ሞስሊም ብራዘርሁድ እዩ እዚ ከዓ ሕሉፍ እስላማዊ ውዳበ ከም ዘሎን ብኢራን ከም ዝድገፍነት ሰራዊት ናይ ሱዳን ተኸሰላ ክንብል ከለና ኣብ ሶማልያ ድማ ተመሳሳሊ እቲ ሑቲ ዝበሃል ኣብ ምሳል ሸባብ ወይ ናብ ውሽጢ ሶማልያ ይኣቱ ከም ዘሎ እስራኤል ተኸሰሳላ ስለዚ እንታይ ኢና ንርኢ ዘለና ኣብ ሶማሊላንድ ዝግበር ዘሎ ኩነታት ወይ እውን ኣብ ሶማልያ ብዓብዩ ዝግበር ዘሎ እቲ ዲስታቢላይዜሽን ነቲ ሃገር ንምፍራስ ሑቲ ንአልሸባብ የሰልጥናሎ ኢራን ድማ ፅልዋ ትፈጥራላ ዝብል ዘረባ ኣብ ሱዳን ድማ ንሰራዊት ሱዳን ኢራን ትድግፎም ኣላ ዝብል ዘረባ ብኢማራት ስለዚ ኣብተን ሃገራት ዝወድቕ ዘሎ ተመሳሳሊ ስነ መጎት እዮም ዝጥቀሙ እቲ ዞባ ብመን ዲስታቢላይዝድ ይኸውን ከም ዘሎ ድሓን ባዕሉ ክነግረና እዩ ንዑ ክንሰምዕ መጀመርያ ፅኒለ ፕሬዚደንት ኢሳያስ ፅቡቅ ዝኾነ መግለፂ ብዛዕባ እዚ ሂቡ ነይሩ እዩ ከተሓሓዘልኩም ስለ ዝኾንከ ሳልሰይቲ ነጥቢ ከነተሓሓዞ ስለ ዝደሊ ዘለኹ there is another point here እዚ ከምዚ እናተባህለ ከሎ ኣብ ፖለቲካ ናይ ኣሜሪካ እንታይ ይገብሩ ኣለዉ ካስምዑ Somaliland is a critical U.S. maritime security partner in Africa. It sits along the Gulf of Aden near one of the world's busiest shipping corridors, and its forces actively contribute to counterterrorism and anti-piracy missions. Somaliland stands with our allies, including Taiwan and Israel, and aligns with U.S. interests in a region where China is aggressively expanding. Somaliland has offered the United States a military basing agreement and a critical minerals partnership. They are willing to work with us to counter China's malign ቴድ ክሩዝ ዝበሃል እዚ ኣብቲ ናይ ሰነት ፎሬን ሪሌሽንስ ብፍላይ ንጨንፈር ኣፍሪካ ዝለዓለ ስልጣን ዘለዎ እዩ ከም ንሪኦ ዘለና ቴድ ክሩዝ እንታይ ይብል ኣሎ ሶማሊላንድ ፓርትነር ናትና ክትከውን ትኽእል እያ ቴድ ክሩዝ ድማ ኣዝዩ ቀረባ ብእስራኤል ዝዝወር ሰብ እዩ እዚ ምስታክ ካርልሰን ይበሃል ስለ ዘሎ ለንከነ መመሊስ እዩ ዝገሃድ ዘሎ ናይ እስራኤል ኤጀንቲ ክትብሎ ትኽእል ኢኻ ሕጂ ሶማሊላንድ ከም ሃገር ሪኮግናይዝ ክግበረላ ብሶማሊላንድ በትልዎ ብናቶም ዝኽፈል ዘሎ ሰብ እውን እዩ ስለዚ ንሶማሊላንድ after ገባሕር ክትበና ትኽእል እያ ከምኡ ድማ ፓርትነር ክትኮንና ትኽእል እያ ዋላ ክሪቲካል ሚነራልስ እውን ካብኣ ክንገዝእ ፀዊዓ ዓዲማትና ነይራ እያ ስለዚ እንታይ እዮም ዝብሉ ዘለዉ ንሕና ነዚ ጉዳይ እዚ እውን ክንጥቀመሉ ክንክእል ኣለና ንሶማልያ ዲስታቢላይዝ ትገብራ ምስ ኢራንን ምስ ሑትን ትተሓሓዝ ኣላ ኢልካ መሊስካ ኣብ ልዕልያ ዘሎ ተፅዕኖ ዶናልድ ትራምፕ ድማ ንሶማላውያን ጓሓፍ እዮም ይብል ኣሎ ነዚ ኣጀንዳ እዛ ተጠቂምካ ነቲ ሶማልያ ዲስታቢላይዝ ጌርካ መጀመርያ ፅቡቅ ጌርካ ከም ዝወድቕ ጌርካ ነታ ሶማሊላንድ ምናልባት ንረብሓኻ ተቐባልነት ክትባ ትኽእል እዚ እቲ ታክቲክ ንሪኦ ዘለና እናተኣሳሰረ ዝመፅእ ዘሎ እዩ እቲ ዞባ ብዓብዩ ዲስታቢላይዝ ዝገብርዎ ዘለዎ ድማ ታክቲክ ምዃኑ ኣብዚያ ስምዑ ኢማራትን እስራኤልን ዝፃወትዎ ዘለዋ ገይም ምዃኑ ጂኦፖለቲካዊ ገዳስነት ኣብ ግምት ኣትኻ ተጠማቲ ስለ ዝኾነ ናይ ኢድ ምእታው መፂኡ ዝበሃል ዘሎ 10 ግዜ ይዛረብሉ ኢማራት ኢሎም ይዛረቡ ኢማራት ከም ትገብር ዘላ እዚ መስክሩለይ ዘድልዮ ጉዳይ ኣይኮነን ብሊብያ እንታይ ይግበር ኣሎ ብቻድ እንታይ ይግበር ኣሎ ብሰንትራል ኣፍሪካን ሪፐብሊክ እንታይ ይግበር ኣሎ ካብ ደቡብ ሱዳን ብኩርድፋንን ብኒል ኣዝረቕን እንታይ ይግበር ኣሎ ብወገን ኢትዮጵያ እንታይ ይግበር ኣሎ እንታይ ዝስራሕ ዘሎ ኢልካ ዝረብ መስክሩለይ ዘድልዮ ጉዳይ ኣይኮነን تعبي حطوا دمسجن سلمت إمارات أجي معنا بفلا سخف كيف يدبلكا إمارات كم زت تجبر سلمت إمارات كم تجبر الله كم خد تجبر كم تجبر نيرو تردوا يتغلنا قالوت من الوقت من عطوا معنا بهم بوقول هنا نعيك مسألة هنا لما جمر يا جزية
سبعان كلتن شيخ زايد رخيبه 52 عمد غير له مالته مجمر ياخذ مسرت كل امارات شعات مسريتا كاب شعود زمره زمدنايو كبر سبعي كبر سب كبر تتركبنا لومي امارات كم زت تقبر الله قبولها كله شيخ زايد ذكر مودعتا من الوقت 96 اب جنيفا رخيبه مودعتا ديبلو زانتا خطنقر تخيلي بزعبا شيخ زايد كمزي دا مسألة حقر مودعتا اب كبع السودان كمزي يريعتو سلمتاي امارات بالمس سلمتاي زغونا سوينا ابزو واندا حتى امارات الله دي اعلان تايتيب الله تايتيبن الله صور بهم مسالو درونات بهم مسالو اذا خالوت ابز خبابينا دلو دغاغ دلو سلمنتاي خمز خون دلو الكا تزارب ناي بحكي بحفشا بزحت اذا بريزنت سياس بالا مالتيو ابو نزي حجز له مرحنا امارات اما قابرو كم زغيهم ززاربو ازي تعيسب كم زنبرن اب هاجرات اسلام كم زي عينه كايدا فصيمو زي حسب كم زخونه اب زبني زنقر but here we are as لنا مدرك نرلنا so حجي اذا كله connecting the dots connect ناغبر كامكي قبتي مس امريكا تراغي باخن بالكلنا تي قندي ازارا بزلو دما and this is the most important the highlight of حجي زكايزل مالتي زركب زي ازيا قداس مخانو بكل من قد يزربلو كم زلوينا نرزلنا ناي سعودية ورا سعرات محمد بن سلمان مس بريزنت هاجر إيرترا تراقيبهم علو التركب دما ببزح من قديد الشرف زلي حدا كابتي تزارر بلو قداين تاريخا the warm discussion is for extensive talks كم عمق زلو ركبن زربن كم زكايدو أمانقوم دما تاريخاوي حونت كم زلو نزي أبقمت إتيخا and prospects and opportunities for broadening their bilateral ties نايكلتيوم شركنات كعبي وبغطباو شركنات نايتن هاجرات كعبو كم زلون ابنا يزوباو قداي كما تخلو دما ناي بحق كلتيوم حسابات كم استسقا كم زتلواوتون بفلاي نايل بازن ويونتي نايل تفاسس نيل زبحال ناي قرن افريكا قيح بحري كمون عربيان غالف ازين زربازين انا قمت يزبكم زلو بريزنت سياسي مهيرو زلو اما ايفلتنا يبلكون بين سلمان قن يشتي زي نجار زي بريزنت سياس اكستنسيفلي بعمق تزارب ولا رسي زوبازي نقول ناز بالكاتيلو لذا بزين تازياتن ناي بريزنت سياس بوق عمق زلو مرداتا لو مزاتك زياد ما مرحتي مس بريزنت سياس كراغبو خلو كالكم دليتكم كتزاربو تخليهم they really appreciate the depths عمقاتنا يفلطونات ناي جبتكمو ابي احمد زلو مصرف زلخمو ويليام روتو خمو ملزيناو خمو every ruler مسوبوي مراحل زنبره مسوك الرهاب كله ابي تاريخاو مرداتا سلازلو مسو صبو مرداتا يزلو سزي بخالك كم دليتهم كهو خليو the two sides deliberated on Saudi Arabia's appropriate role in all these regional matters لذي سعود عرب تراناتا ابز كل بريزنت سياسه بحنتي انترفيو صبو غير تزاري بويزي تاد حرياز لادما اب ار تي في تزاري بناز نبرت يعني ورا سعرات دما نغيروا بريزنت سياسه remarked on the absence of active Saudi role in these affairs in the past, stressing the pivotal requirement of enduring regional peace as a prerequisite for vibrant economic development. الذي سعود عرب سرحت سريه لان دقي سلا ولا نجيب خبيلو سرحكم تسريه لهم دقي اسكم على لهم يلو زغلو زوباوس اجماعات موافرنا يكال كوين زلو كل سب اكتيف يسرحوا كبر ابركتوناتو كعز سلازي كاله زغبو اجامس سلازي قبر زلو زقاطم زلو يلنيرو لك انا زنا سعوديه دما كما يلو سعوديا زعبي بوتا يزلاو زبوتا سلازي ابي تراكت صوت زغباي امارات زانيشتي متيا افكر افريكا كندزي صل واخد قبر ما يتقبل سعود عرب دقي سوم سلو زلو كندي زي انا قومي ليهم كترو يخلقا امارات تقبرو زلا بعد سعوديا قبت زغبرو زلو زماطاتنا يكون لازم سعوديا لك رؤسو سلازي هرمون تايلو in this regards president Sias urged for significant contribution of Saudi Arabia in the promotion of peace and stability in the wider region in general and in our neighborhood in particular سلازي ابزي قدايزي سعود عرب كبدك اسكم تبرابرو يلهمن سلستنسيكم ابي ابركتو كتقبرو كل لكم سلام رقاتنا يزوبازي زغدسكم تخينو يغدسكم دما يلو نزا زربازي ابا خلا رسو كم زهرمت بنت فل Crown Prince Mohammed bin Salman for his part stated that he will
he will shortly send a delegation to Eritrea for more profound consultations on all the vital regional issues. Now, this is very important. ኤርትራውያን ምናልባት እዚያ ናብ ግብሪ ትበፅሕ እምበር ኣዝያ ገዳሲት እያ ርእሱ ተንኪፎ ከም ዘሎ በዚያ ትፈልጥ ኢኻ ልክዕ ድሕሪ ዘረባ እቲ መሐመድ ቢን ሰልማን ናብ ኤርትራ ኣብዚ ቀረባ ልኡኽ ክሰድድ ምዃኑ ምስ ኤርትራ ድማ ዕምቆ ዘለዎ ሽርክነት ንክገብር ክዘራረብ ምዃኑ ክርኢ ምዃኑ እዩ ዝነግር ዘሎ ምስ ቻይና ይኹን ምስ ስዑድ ምስ ኣሜሪካ ዝግበር ወይ ምስ ኤውሮጳ ዝግበር ዝምድናታትን ቻይና ካሊ ምስ ስዑድያ ዝግበር ዝምድናትን ኣገዳስነቱ ኩልና ንፈልጦ ኢና ስዑድያ ግን ንጉስ እዩ when he says something it happens سعود عرب تنقوس أمينو كن قبرين عند حريلو كابينو دو جن فريدو دباليلن it happens لذي أبزي سعود عرب نبي حق بريزنت سياسكو من تخيلو نيرترا تاك أن كتدليات خل سعودية كتدليات خل إيرترا سبع مريت اللواي من هالبات تاورتي تي أب سودان زدلي وزلو كاب إيرترا ونالي سزي إيرترا رجوز خن هاجر سلوز خن بزح كفر رزق اللي تعرف مزبلو سزي كومبلمنتاري تامون قلتين هاجرات علي زيجي بزحنا investment opportunities هنا اللوا إيرترا سعود عرب دما حدا ستيبل زخونه بارتنر اللوم مسو كسرحوا له زغلو نحجي نالبات تدالو نغير كاين لغلي كن خدالو تسريكا كترب حل تخليخا كبا غصيلون اب كبدما فورين مينستر نيرتراون مس او تصادف مالتيو تشارج دي افير نيرترا وزير ويني جرس جهرن تو عثمان صالحن وين تصادفون كم زنبر بوغن سعودياون كم سلازي بريزنت سياس I really hope if really touched نتسبتي صبغ زخونه كسمع كم زغل غير ولو ግብፃውያን ቀብና አመታዊ እንታይ ኢሉ ነይሩ ፕሬዚደንት ኢሳያስ ገይርዎ ዘሎ ምስ ስዑድያ ምናልባት ናይ ግብፂ ትዛዓበየ ስራሕ ወይ እውን ግብፂ ክትገብሮ ዘይከኣለ ደረጃ ኤርትራ ዛዓበየ ስራሕ ሰሪሓላ ብምባል ናይ ግብፂ ሓደ ሪሊ ኪኢላ ናይ ተንታኒ እንታይ ኢሉ ኣሎ has effectively signed Saudi Arabia as a powerful new ally within the regional camp against Ethiopia ስለዚህ እንታይ ማለት እዩ ስዑድ ዓረብ ወለቕ ዘለቕ ትብል ነይራያ ብፍላይ ምስ ግብፂ ዘሎ ምስ ኢትዮጵያ ዘሎ ንክልቲኡ ክትጥቀመሉ ትፍትን ነይራ ሕጂ ግን ምስ ኤርትራ ዕምቆ ዘሎ ክትገብር ከላ ግብፃውያን እንታይ ኢሎም ፕሬዚደንት ኢሳያስ ነታ ሚዛን ናባና ከም ትዘብል ገይርዋ ኣሎ ምክንያቱ ኤርትራ ብኢትዮጵያ ክትወረር ወይ ኢትዮጵያ ክወርር እየ ስለትብል ዘላ ንግብፂ ኣብ ጎኖም ክገብርዎ ከለዎ ግብፂ ንስዑድያ ኣብ ጎኖም ክገብርዎ ከለዎ ግብፂ ከሲብና ኣለና እዮም ዝብሉ ዘለዉ ስለዚ እቲ ኮኦፐሬሽን ንሪኦ ኣለና ጎኑ ጎኑ ምስ ኣሜሪካ ተራኺቡ ነይሩ እሱ ሚኒስትሪ ጉዳያት ወፃኢ ናይ ኣሜሪካ ድማ ናብ ግብፂ ደው ኢሉ ነይሩ ስለዚ እቲ ትሪያንግል ትሪግዎ ኣለኹም ኤርትራ ምስ ስዑድያ ናይ ስዑድያ ኣብ ኣሜሪካ ነይሩ ዝለዓለ ናይ ናኔቶ መንበር ዝለዓለ ስልጣን ኣብ ዞባና ተዋሂብዎ ናይ ኣሜሪካ ንግብፂ ድውል ኣሎ ኤርትራ ናብ ግብፂ ከይዳ ነይራ ጉዳይ ናይ ሱዳን ክሳብ ክንደይ ኤርትራ ነቲ ፀወታ ፅቡቅ ጌራ ትፃወተሉ ከም ዘላ ኢና ንርኢ ዘለና እዚ ሓንቲ ተሪፋ ዘላ ሕጂ this how to turn this thing into results ከመይ ገይሩ እዚ ናብ ውፅኢት ይቕየር ናብ ጭቡጥ ነገር ይቕየር ተሪፉ ዘሎ ብሓፈሻ እዛ ርክብ እዚኣ ሓንቲ ካብተን ኣዝየን ኣገዳሲት ኤርትራ ኣብ ዝሓለፈ ዓመታት ካብ ዝገበረተን ዲፕሎማሲ ምናልባት ልዕሊ ኩሉ ቁፅሪ ሓደ ክትጥቀስ ትኽእል ክንብላ ንኽእል ኢና ኤርትራ ምስ ስዑድያ ትገብሮ ዘላ ልዑል ውፅኢት ከምፅእ ዝኽእል ነገር እንተሎ ንሱ እዩ ኤርትራ ንስዑድያ ሎክ ክትገብራ ክትክእል ኣለዋ ኩሉ ዲፕሎማሲ ናታ ኩሉ ጭዋዳታት ናታ ኣዋህሊላ ፅቡቅ ጌራ ክትሃርም ክትክእል ኣለዋ ጎኑ ጎኑ ድማ ካልእ ኣገዳሲ ምዕባለ እውን ኣጋጢሙ ኣሎ እዚ ከዓ ናይ ቻይና ፍሉይ ልኡኽ ናይ ቀርኒ ኣፍሪካ ናብ ኤርትራ ከይዱ ምስ ፕሬዚደንት ኢሳያስ ነዊሕ ድሕሪ ምርኻቡ ናብ ኢትዮጵያ ኣምሪሑ ድማ ምስ ሚኒስትሪ ጉዳያት ወፃኢ ናይቲ ሃገር ተራኺቡ ከም ዘለውን ብጉዳይ ናይቲ ዞባ እውን ከም ተዘራርቡ እዩ ዝንገር ዘሎ ስለዚ ኣጋይን ቻይና is a very very powerful country ንክልቲኡ ወገናት ኣብ ሓደ ንምምፃእ ስለዚ ከም ትዝክርዎ ኣብ ዝሓለፈ ናብ ኤርትራ ከይዶም ምስ ኤርትራ እውን ሰፊሕ ዝኾነ ዝርርብ ኣካይዶም ከም ዝነበሩ ዝዝከር ኮይኑ ሕጂ እውን ናብ ኢትዮጵያ ከይዶም እቲ ፍሉይ ልኡኽ ናብ ኢትዮጵያ ከይዱ ኣሎ ስለዚ ዋላ እኳ ናይ ዞባዊ ደጉሎ ድባሃል እንተነበረ ጉዳይ ናይ ኤርትራን ኢትዮጵያን ቻይና ኣብኡ እውን ግዲኣ ከተበርክት ትደሊ ከም ዘላ ኢና ንርኢ ዘለና ስለዚ there are many many moving parts ኣዝዮም ኣገደስቲ ነገራት ይፍፀሙ ኣለዉ ምናልባት እቲ ጉዳይ በቲ ወላ እውን ናይ ስዑድያ እዚ ትሪእዎ ፀናሕኩም ኤርትራ ምስ ስዑድያ ኣብ ትራኸበሉ ዝነበረት ሓደ መዓልቲ ወይ እውን ተወሰነ ሰዓታት ድሕሪኡ ናይ ዩኤን ጀነራል ሰክረታሪ አንቶኒዮ ጉተረስ ምስ ወራሲ ዓራት ናይ ስዑድያ እውን ከም ዝተራኸበ ዝንገር ዘሎ ብዙሓት ኢትዮጵያውያን ድማ ነቲ ናይ ሪያድ ስምምዕ ዝነበረ ናይ 2018 ኣብ ትግባረ ንምግባሩ ፃዕርታት ይግበር ከም ዘሎ ክዛረቡ ሰሚዕና ኣለና ስለዚ many many things are happening ተስፋ ንገብር ሓደ ጭቡጥ ነገር ክመፅእ በታ ሓደ ምስ ስዑድያ ዕሙቕ ዝበለ ቁጠባዊ ሽርክነት ክፍጠር ልዕሊ ድማ ስዑድያ
ኣክቲቭ ዝኾነ ተራ ክትፃወት ምስ ኤርትራ ዘለዎም ሽርክነት ድማ ኣብ ምውሓስ ናይ ቀይ ባሕሪ ይኹን ኣብ ጉዳይ ናይ ሱዳን ኣብ ካልእ ዓብዪ ኣበርክቶ ክትገብር ትኽእል እያ ነቲ ናይ ኢማራት ፅጋብ ድማ ኮንትሮል ክትገብሮ ትኽእል ስዑድያ ምስ እትሳተፍ አሰብ የኤርትራ አካል አልነበረም። አሰብ የወሎ አካል ነው። አሁን ወደ እኔ የተተኮሰ መሆኑን ያወቅኩት በደንብ ያወቅኩት የገባኝ አንዱ ኔጋ እንዲህ ተኝቶ ስቴጁ ስር እንዲሆኑ ወደ እኔ ከላሹን እንዲህ ያነጣጥረዋል። እንዲህ ሳየው ወደ እኔ ነው። ዞር ስል ድንጋይ አገኘውና በድንጋይ መታሁት። ያ ወደ እኔ ማለት ነጣጥረው በድንጋይ መታሁትና የራሱን ከላሽን ተቀብዬው ከላሽኑን ይዤ አሁን ገባኝ። ስለምንታይ እስከረዚ ከምዚ ገይሮም ኮምባይን ገብረልኩም ኣለው እንታይ ዝብለኩም ዘሎ መሲልኩም መጀመርያ ብዛዕባ ዓሰብ ናይ ኤርትራ ኣይኮነትን ይኽብል ክዛረብ ፀኒሑ ሓቀኛ ድዩ ሓቁ ድዩ ሓሶት ክትፈልጥ ተደሊኻ ቅድሚ ሕጂ እንታይ ኢሉ ነይሩ ክትሰምዕ ኣለካ ኢሉ ስለዚ ብረት ዓሚሩ ካርመኒ ተዳልዩ ዘሎ ምስራቅ ወሲ ኣብ ከባቢ እምኒ ጠሚተ ወሊዐ ገዲፈዮ እዚኣተምሲ ንኮሜዲ ኢሎም ዝተፈጥሩ እኮ እዮም ንኮሜዲ ኢሎም ተፈጠሩ እዮም ቀፅሉ ኣብዚ ካለው እቶም ኢትዮጵያውያን ናይ ገድፍዎም እዮም እኮ ኣብዚያ ስሙ ብልጽግና ማለት ኩራት ማለት ማኑ ስልጣኔና ሀብት መሆኑ ፈጠራ መሆኑ ቀርቶ ስልጣን መሆኑ ነው። ሁሉም ብድግ ብሎ ስልጣን ላይ ጉብ ለማለት ነው። ከዛ ለምንድን ነው? ለመዝረፍ ነው። ለአገር ለማልማት እኮ አይደለም፣ ለመዝረፍ መን ይዛረብ ዘሎ ፈለጥኩም ኣለኹም ጁላዩ እዚኦም ሰባት እዚኣቶም ኮሜዲ እዮም ኢልናኩም ኢና ሓቆም እዮም ከዓ ናይ ኮሜዲ ክገብርዎም ቶም ዓዲ በቃ ከምዛ ትሪእዎም ዘለኹም ስርቂ ስልጣነ ብልፅግና ማለት ንስልጣነ ንገለ እንዳይኮነ ንስርቂ እዩ ስርቂ ድማ ብየማንን ፀጋምን ኣብ ኢትዮጵያ ምናልባት ደረጃ ስርቂ እንታይ ከም ዝመስል ገለገለ ዘይትከታተልዎ ስለ ዘለኹም እንታይ ከም ስርቁ ክስሕቆም እንታይ ናብስሙ መሰረተ ልማት ላይ የሚደርሱ ስርቆትና ውድመቶች የሚያስከትሉት ችግር እንደ ሀገር ከፍተኛ ነው። በመሆኑም ይህ ጉዳት በህግ ብቻ የሚፈታ ባለመሆኑ ህብረተሰቡ አስፈላጊውን ትብብር እንዲያደርግ ጥሪ ቀርቧል። ባለፉት 4 ወራት ብቻ በኃይል ስርቆት፣ በመሰረተ ልማት የኬብል ስርቆትና በመኪና ግጭት ከፍተኛ የንብረት ውድመት እንደደረሰበት የገለጸው የኢትዮጵያ ኤሌክትሪክ አገልግሎት በዚህ ምክንያት ከ143 ሚሊዮን ብር በላይ ጉዳት ደርሶበታል። በዚህ 4 ወር እንታይም ዝብል ዘለው ስርቅሲ አረስ ገርመኒ ነቲ ኤሌክትሪክ ገመድን ነቲ ሓፂንን ኩሉ እዮም ሰርቅዎ ኢሎም ኣይሕዞም እንዲት ኤሌክትሪክ ሰዓት እዚኣ እኮ ንሰብካ እምበር ተሰሪቅና ኢሎም ክዛረቡካ ከለው እኮ እዮም ኣብ ማራይ ትስርቅስ ደረጃ ክሰሚዕካ ደ ትፈልጥ ኣብ ኤርትራ እዚ ፓሎ ናይ ኤሌክትሪክ ተሰሪቁ ገለ ሰሚዕኩም ትፈልጡ አይደለም ሜን ዚ ነገራት ዚ ከም ስራቅ ከማ እንደይፈልጥ እጂ ዛ ቪድዮ እዚኣ ኣብ ኤርትራ ምስ በፅሑ ገለገለ ነቶም ቀንጠብጠብ ዝብሉሲ ከምኡ ከይስረቅ ዲሎም ክግሮም እዮም ከይከሓስቡ ማለት ተሓሰብኩ ገይረ ያነ ግን ፓሎ ናይ ኤሌክትሪክ ስርቂ ኢልካ ዘረባሎ ኣይሕዞም እንዲት ኤሌክትሪክ ብዝኾነ ዝሓን ናይ ብሓቂ ብሚልዮና ዝትመን ኣብ ውሽጢ 4 ወርሒ ጥራይ ዘጋጠመ እዮም ዝብሉ ዘለው ስለዚ ከምዚ ዓይነት ባህሪ ወላ ፖሊስ ክጠጠው ከብለ ይክድኒ ሕብረተሰብ እዩ ክሓስብ ዘሎ ፓብሊክ ጉድ ዝበሃል ወይ እውን ንሕብረተሰብ ዝጠቅም ንብረት ንዝሰርቅ ፖሊስ ጥራይ ኣይኮነ ክከታተሎ ዘሎ እቲ ህዝቢ ክከታተል ዘለዎ ካልእ ድማ ብልዕሊ ድማ ሰኺርካ ምኻድ ድግብእ ዝፈጥሮ ዘሎ ፀገማትካ ይብል እዚ ብርሃኑ ጁላ መዝረፍ ክብል ከሎሲ ካብ ዜሮ ተበጊስ ይኮነን ምስኪን ናይቲ ህዝብካ እንታይ ይብላ ኣሎ ስምዕዎ ኣብዚ ሂደቱ በጣም የሚያማርር ነው በእውነት ይህ ህዝብ ለማንስ አቤት ይበል በጣም በእውነት አዲስ አበባ ተወጥራለች ሰው ህዝቡ ተቆጣጣሪ አጥቶታል እየተጨነቀ ነው ያለ እየተራበ ነው ያለ እየስቃይ ውስጥ ነው ያለ እኚህ አባት በአዲስ አበባ ከተማ የሚኖሩ ናቸው ረሃቡ ጥማቱ ርዛቱ በአዲስ ስለዚህ ህዝቢ መናብሮ እዚ ከፊዎ ከም ዘሎ እዮም ዝነግሩ ዘለው ሓቂ ምክንያቱ ብልፅግና ነቲ ኩነታት ናቶም ኣብ ግምት ዘእተወ ኣካይዳ የብሉን ህዝቢ ድማ ብጣዕሚ ዘማርር ዘሎ ቁጠባ ናይቲ ሃገር ካብ ግዜ ናብ ግዜ እናከፈ ይኸይድ ከም ዘሎ ቁጠባ ድማ ንጂዲፒ ናትካ ክንደይ ይውስኻሉ ኣገዳሲ ይኮነን ንህዝቢ ብየን ኢኻ ትልክዖ ኢንፍሌሽን ምንሃር ናይ ዋጋታት ካልኣይ ድማ ሰርቪስስ ዋጋ ህይወትና ህይወት ካልእ ዌልቢንግ ናቱ ኣናብራ ናቱ ዋጋ ናይ ትምህርቲ ዋጋ ናይ መናብሮ ዋጋ ናይ ሕክምና እዚኣቶም እዮም ንህዝቢ ሃገር ትምዕብል ኣላ ድያ የብላን በዚያ እዩ ዝዕቅኖ እምበር ጂዲፒ ናትካ ኩናት መዳፊዕ እንተፍሪኻ ኮ ጂዲፒ ናትካ ይውስኽ እዩ
ፋብሪካ ናይ ኣፅዋር ኣምሲኻ GDP መዳፍዕ ጥራይ ከተፍሪ ተውዒልካ እውን ቁጠባናትካ እናወስኸ እዩ ዝኸይድ ስለዚ ኣብ መወዳእታ ፐብሊክ ዲስፔር many citizens feel powerless believing no leader or policy can reverse the crisis ስለዚ ኣብ ኢትዮጵያ ማንም ክፈትሖ ዘይክእል ሽግር ናይ ህዝቢ ማንም ከትሕኖም ከም ዘይክእል ዝኣምኑ ሰባት ብዙሓት እዮም ዝብዘሉ እዚ መንግስቲ ብልጽግና ይኹን ኣብ ከትሕኖም ከም ዘይክእል ዝቐበፁ ብዙሓት እዮም ካልእ ቀጻለት ህዝቢ መሰረታዊ ቀረባት ናቱ ከም በዓል መግቢ ገዛ ከምኡ ድማ መጓዓዝያ እዚኣቶም ካብ ቁፅፅር ወፃኢ ስለ ዝኸዱ ዘለዉ እቲ ሰብ ናበይ ከም ዝኸይዱ ኣይፈልጥን እዩ ከይሓርስ ድማ ሕርሻታት ብውግን ዕግርግርን ብፍላይ ኣብ ክልል ኣምሓራ ናይ ብሓቂ እቲ ሃገር ትረኽቦ ዘላ ኩነታት ዘሰክፍ ደረጃ በፂሑ ስለ ዘሎ ሓሪስካ ንኽትነብር ወይ ተራ ሂወት ንኽትመርሕ እውን ኣዝዩ ከቢድ ኮይኑ ከም ዘሎ እዮም ዝነግሩ ስለዚ እሳቶም ይላገፁ ብልጽግና መኻይንን ላንድ ክሮዘራትን እናቐየሩ ይኸዱ እቲ ተራ ህዝቢ ግን ከቢድ ዝኾነ ስቃይ ይሕልፍ ከም ዘለዎን ካብ ሕጂ ንድሓር ድማ ኩነታት መመሊስ እናባእሰ ክኸይድ ምክንያቱ የስ እቲ ፋኖ እናሓየለ ዝኸይድ ዘሎ ምክንያቱ ንፋኖ እቲ ህዝቢ ኣማራፂ ስለ ዘይርኢ ናብኡ ጥራይ ይስለፍ ዘሎ ሸነ እናሓየለ ዝኸይድ ዘሎ ምክንያቱ መናባብሮ እናኸፍአ ምስ ከደ ኣብዪ ኣሕመድ ድማ ካብ ቅድሚ ሕጂ ዝነበረ ካልእ ነገር ክቕይር ከም ዘይክእል ስለ ዝርዩ ዘለው ትውንኮ መፍትሒ ተቓሊስካ ጥራይ ከም ዝኾነ ይርኢ ኣሎ ስለዚ እቲ ኩነታት ናብ ዝበኣሰ እናኸደ ክኸይድ ከሎ እቲ ህዝቢ ድማ ነግድን ካልእ ኣብ ኢትዮጵያ ምናልባት ሳሕቲ ክንሪኦ ንኽእል ነገር ማለት እዩ ካብ ኣሜሪካ ዝወፅእ ሓበሬታ ኣሎ ኣቕድሚት ከምፃልኩም ዘለኹም ዝስምዕዎ I had a meeting where we got to sit down with Ethiopian Christians. In Ethiopia, so many people are not paying attention, but Christians are being slaughtered in a similar way to what's happening in Nigeria. So sitting with these survivors, hearing the stories of how their families are being burned alive, how children are even being targeted, and then hearing their response to the fact ከም ትሪእዎ ዘለኹም ቃንዛ ናይ ህዝቢ ኢትዮጵያ ኣብ ኣርሲ ዝበሃል ከተማ ዘጋጥሞም ዘሎ ኣብቲ ተኸተልቲ እምነት ኦርቶዶክስ ዘጋጥም ዘሎ ሽግር ካብ ግዜ ናብ ግዜ እናበኣሰ ይኸይድ ኣሎ ስለ ንብል ዘለና ተመሳሳሊ ፀገም ድማ ኣብዚ ንርኢ ኣለና እዚኣቶም ድማ ድሮ ምስቲ ፖለቲካ ናይ ኢትዮጵያ መስ ተፈላለዩ ፖለቲከኛታት ይራኸቡ ከም ዘለውን ጉዳይ ናቶም ድማ ኣብቲ ሚድያ እውን ይመፅእ ከም ዘሎ ኢና ንርኢ ዘለና ስለዚ ጉዳይ ናይ ኢትዮጵያውያን እቲ ህዝቢ ኣብ ኣሜሪካ ፀቕጢ እናገበረ ይኸይድ ስለ ዘሎ ኣብዚ እውን ሓደ ብሚድያ ናቶም ዝወፀ ነይሩ ዩኤስ ሎው ሜከር ገለ ካብቲ ኣባላት ባይቶ ናይ ኢትዮጵያ ናይ ኣሜሪካ ማለት እዩ ንጉዳይ ናይ ሬዞሉሽን ኮንደምኒንግ ራይት ቫዮሌሽንስ ኢን ኢትዮጵያ ስለዚ መሰል ግህሰት ሰብኣዊ መሰላት ንዑ ዝኹንን ሓድሽ ንጥፊ ኣብ ባይቶ ከቕርብ ምዃኑ ወይ እውን ንኢትዮጵያ ኣብዚ ማግኒስኪ ሳንክሽንስ ዝበሃል ኣብ ልዕሊ ግለሰባት መራሕቲ ብፍላይ ከም በዓል ኣብዪ ኣሕመድን ካልኦት ወታደራዊ መራሕትን ክወርድ ዝኽእል ንዑ ከስልእ ዝኽእል ሓድሽ ንጥፊ ብሓደ ናብ ባይቶ ናይ ኣሜሪካ ይቐርብ ከም ዘሎ ወይ እውን ናብቲ ዩኤስ ሴክሬታሪ ኦፍ ስቴት ይቐርብ ከም ዘሎ እዩ ዝንገር ዘሎ ስለዚ ከም ንሪኦ ዘለና ኩነታት ንኣብዪ ኣሕመድ ቀስ ብቐስ እናራኸበሉ ይኸይድ ከም ዘሎ ሪፐብሊካን ኤርል ባዲ ዝበሃል ማለት እዩ ካብ ሪፐብሊካን ማለት እዩ ጆርጂያ introduced a congressional resolution condemning human rights violation in Ethiopia. Focus is on abuse against Christians and other religious. ምስ ምንታይ ተሓዝወሉ ኣብዚኣ ሰማዕኩም እንትኾንኩም ኣብ ጉዳይ ናይ ናይጄርያ ዝዝረብ ዘሎ ጉዳይ ምስኡ ተሓሒዛ እያ ትዛረብ ዘላ ኣብዚ are being slaughtered in a similar way to what's happening in Nigeria. So sitting with these survivors, hearing the stories of how their families are being ስለዚ እቲ ጉዳይ ንቕድሚት ይመፅእ ኣሎ ልክዕ ከምቲ ዶናልድ ትራምፕን ናብቲ በይዝን ኣብ ናይጄርያ ዘጋጥም ዘሎ ኣብ ልዕሊ ክርስቲያን ኢሎም ዝዛረብዎ ዘለው ልክዕ ኣብ ኢትዮጵያ ድማ ኣብ ልዕሊ ተኸተልቲ እምነት ኦርቶዶክስ ዘጋጠመ ኩነታት እውን ክተሓሓዝ ይኽእል እዩ እዚ ኩነታት ከምዚ ኢሉ ክኸይድ ከሎ ድማ ዝገደደን ኣብዪ ኣሕመድ ድማ ዝስምዑ ይህ በእንዲህ እንዳለ የብልጽግናው መንግስት ካናዳዊውን አዶናይ ብርሃንን ጨምሮ ቲክቶከሮችን ማሰሩን አሳውቋል። ፖሊስ ግለሰቦችን ያሰርኩት ከባህልና መልካም ስነ ምግባር በተቃራኒ የሆነ ድርጊት ውስጥ ስላገኘኋቸው ነው ብሏል። ከቀናት በፊት የቲክቶክ አዋርድ የተሰኘ መርሃ ግብር በአዲስ አበባ ተዘጋጅቶ እንደነበር የሚታወስ ሲሆን ይህም በቴሌቪዥን ጣቢያና በማህበራዊ ትስስር ገጾች በቀጥታ እንዲተላለፍ ሆኗል። ይህ መርሃ ግብር በሚያሰርኩት ከም ትሪእዎ ዘለኹም እዚ አዶናይ ኣብ ቲክቶክ quite famous, very famous ኮይኑ ዝነበረ እዩ ኣነ እኳ ነቲ ኩነታት ምስ ረኣኽቦ እዚ ወዲ እዚ ኣብ ሓደጋ ክወርድ ከም ዝኽእል ይብል ነይረ አንደን ካብ ግምት ናይ ብዙሓት ዘይወፀ ማለት እዩ ንሱ ዝርከቦም ካልኦት
ኣብ ትሕቲ ቁፅፅር ናይ መንግስቲ ኣትዮም ከም ዘለዉ ዝንገር ዘሎ እቲ ዘኽስሶ ዘሎ ኩነታት ድማ ሓደ ዋላ እውን እቲ ኣካውንት ናቱ ክዓፅዎ ፈቲኖም ከም ዝነበሩ ዝገልፅ ሓበሬታ ነይሩ ኣደርወሲስ ኣብቲ ስቴጅ ኮይኑ ነቲ ሽልማት ንሱ ሰደሲ ማርያም ኢሉ ከም ተዛረበን ግን እቲ ማርያም ብዙሕ ቁጥዕ ፈጢሩ እቲ ኣካውንት ናቱ ኦልሞስት ባንድ ክኸውን ዎርኒንግ መፅዎ ከም ዝነበረ ዝገልፅ ሓበሬታ ውፅኡ ነይሩ ካልእ ግን ዋላቶም ካድረታት ናይ ኣቢ ናይ ብልፅግና ኣንፃሩ ዝብልዎ ዘለው ይርየሎ ድየለን ኣነ እኳ ኦልሬዲ ገሚተ ነይረ ኣብዚ ስምዕዎ ዝገብርዎ ዘለው ቅርብ ጊዜ ቅርብ ጊዜ እኮ ስለ ፖርን አዲክሽን የነበረኝ ነገር ሁሉም ግልጽ አድርጌ ተናገርኩኝ። ብዙ ሰው የሚመስለው የኢትዮጵያ ሕዝብ ስድ ለማድረግ ይመስለዋል። እንደው ከዚሁ ጋር ያይዘ የዛን ሰዓት ኢንተርቪው ስትደረግ ማስተላለፍ የፈለከውን ፖይንት ምን እንደነበረ ምን እንስማው። የዛኔ ያስተላለፍኩት ፖይንት ምንድነው? ኢትዮጵያ ከዓለም ሁለተኛ ነች በፖርን አዲክሽን ሪያሊቲ አዲክሽን ሁለተኛ ነች ከዓለማችን። ሪሰርች ጉግል ገብተሽ ማየት ትችላለሽ። በት እኛ ከዓለማችን አንደኛ መቸም ካብ ዓለም ቀዳመይቲ ክኾኑ ዝግባኦም እዮም ካልአይቲ ኮይኖም ንሱ ድማ ብምንታይ ብወልፊ ናይ ፖርኖግራፊ ወይ እውን ናይ ብዕልግና ስእልታትን ቪድዮታትን ብምርኣይ ኣብ ዓለም ካልአይቲ እያ ነዚ ድማ እንተደያሚንኩም ንከድኩም ቸክ ግበርዎ ይብላሉ ነዛ ዘረባ እዚኣ ንህዝቢ ኢትዮጵያ ንቅሓት ኣብ ልዕሊ እዛ ርእሲ ዝክህሉ ዝፀገም ስለ ዘሎ መፍትሒ ክንረኽበሉ ተኮይንና ክንዛረበሉ ክንክእል ኣለና ኢሉ በዓል ንሱ ብዙሕ ፀገማት ስለ ዝነበሮ ነቲ ህዝቢ ብዛዕባ ኣዌርነስ ከም ዝገበረ እዩ ዝነግር ዘሎ ብልፅግና ድማ እንታይ ኢሎም ካድረታት ሓንቲ ካብቶም ናይ ብልፅግና ካድረታት ነዚ ጉዳይ እዚ እንታይ ኢላ ነይራ ትማሊ ኣቦታቱን ሓወቦታቱን ብጀኖሳይድ ኢሎም ንኢትዮጵያ ብጥሜትን ብጀኖሳይድን ኢትዮጵያ ሽማ ክፅይቁ ዝውዕሉ ዝነበሩ ሕጂ ድማ ኣዶናይ ዝበሃል ሰብ ሰዲዶም ንኢትዮጵያ ብሕማቅ ልምድታት ናይ ወልፍታት ብዕልግና ሽም ኢትዮጵያን ክብርና ኢትዮጵያን ዝፅይቅ ዘሎ እዩ ስለዚ እዚ ሰብ እዚ ብዕምቆት ተፈቲሹ ዘድልዮ ስጉምቲ ክውሰደሉ ብምባል ፅሒፎም ነይሮም እዮም ካልእ ፌደራል ፖሊስ ናይቲ ሃገር እውን እንተኾነ ኣብ ዝፀሓፈ ማለት እዩ ብናቶም ኣቆፃፅራ ማለት እዩ እዚ ኣዶናይ ኣብ ትሕቲ ቀይዲ ከም ዝኣተወ ከም ካልኦት ስነ ምግባር ዘጉደለ ነገራት ስለ ዘሎን ኢንቨስቲጌሽን ይካየደሉ ከም ዘሎን እዩ ዝንገር ዘሎ ስለዚ ብሓፈሻ ከምዚ ከጋጥም ከም ዝኽእል ርዱእ እዩ ነይሩ ምክንያቱ kind of ትግራይ እታ ክልል ኣብ ምንታይ ወሪዳ ኣላ እንታይ ፀገም የጋጥማ ኣሎ ኣብ ግምት እቲ ካብ ብዙሓት የማኽርዎ ነይሮም እዮም ኣብ ኤሮጳ ይኮንካን ዘለካ ኣብ ካናዳ ይኮንካን ዘለካ ዎች ኣውት ተጠንቀቕ ይብልዎ ነይሮም so this is actually expected እዩ ነይሩ ከም ዝገብርዎ ከም ዝኽእሉ I really hope ትወዲ ካብቲ ኩነታት ክጥንቀቕ ብፍላይ ኣብቲ ፖለቲካ ናይ ኢትዮጵያ ክኣቱ እንተጀሚሩ ዓብ ፀገም ክጋጥሞ ከም ዝኾነ ይንገር ነይሩ ኣብ ትሕቲ ቀይዲ ኣትዩ ኣሎ እስናት ሜቢ ገበናቱ የቃልሎ ኣለኹ ካናዳዊ ምዃኑ ግን ሓጋዚ እዩ ምስቲ ንሪኦ ዘለና ጉዳይ ናይ ኣብ ልዕሊ ሃይማኖት ናይ ክርስትና ወይ እውን ኣብ ልዕሊ ኦርቶዶክሳውያን ዝወርድ ዘሎ ግፍዒ ኣብ ኣሜሪካ ደረጃ ይዝረብ ምህላው እውን ክሕግዞ ይኽእል እዩ ብዙሕ ሰብ እዚ ሰብ እዚ ክእሰር ከም ዝኽእል ብዙሕ ቲዮሪታት ከም ዘሎ እዮም ዝዛረቡ ነይሮም ሓደ ካብኡ መጀመርያ ትግራዋይ ዝወዲ ስለዚ ተጋሩ ኣብ ኢትዮጵያ ቅድሚ ቁርብ ተለይ ብኸመይ ይረኣዩ ነይሮም ስቲል ኣብ ልዕሊ ትግራይ ኩናት ከካይዱ ይደልዩ ኣለዉ ካልእ ኦርቶዶክስ እዩ ስለዚ እታ ኣብ ስቴጅ ኮይኑ ማርያም ዝበላ ብልፅግናን ደገፍቱን ድማ ጴንጤ እዮም ስለዚ ወይ እውን መንፈሳውያን እዮም ስለዚ ናይ ማርያም ኣይዋሓጠሎም እዩ እቶም ኦሮሞ ጠቕላላ እታ ናይ ማርያም ምባሉ እውን ኣይፈትዎን እዮም ዝብሉ ትዮር ኣሎ ፀላእቲ ናቱ እናተደማመረ ዝኸይድ ምህላው ትግራዋይ ምዃኑ ኣብ ልዕሊኡ ድማ ኦርቶዶክስ ኮይኑ ንኦርቶዶክስ ክሰብኽ ምፍታኑ ካልእ ብዙሕ ነገራት ዝተሓሓዝዎ ነገራት ኣለዎም ስለዚ ታርጌት ክኣቱ ከም ዝኽእል ይፍለጥ ነይሩ እዩ ከም ንሪኦ ዘለና ሕጂ እውን ዋላ እውን ከምቶም ናይ ኣምሓራ ልሽተይ ትሮስዶ ገለዶ ወይ እውን ከምታት ኣብቲ ናይ ኣምሓራ ፖለቲካዊ ክላስ ይኸይድ ኣሎ ዝብል ዘረባ እውን ነይሩ ኣደን ኦፍ ደይ እዚ ነገራት እዚ የቕልለሉ ጥራይካ ክትብል ትኽእል ግን ሜይቢ ካናዳዊ ምዃኑካ ኢት ማይት ሄልፕ ኣለርቤት ንብል ኣለና ንቐፅል የተራገፈ የጦር መሳሪያ ጉዳይ የሚለው ላይ ይሄዳለው እሱን እናንሳ ምጽዋ ላይ የጦር መሳሪያ ተራግፏል ምጽዋ የተራገፈው የጦር መሳሪያ አንድ ግዙፍ መርከብ በጣም በርካታ ከባድ መሳሪያዎች የጫነ መርከብ በዚህ አካባቢ እንደሰፈረ ምጽዋ እንደአረፈ አሜን ወደብ ላይ ማለት ነው ከዚያም ተነስቶ ተመልሶ ጉዞ እንደጀመረ መረጃዎች ያመለክታሉ
ይሄ ሁኔታ በአገዛዙ ዘንድ አንዳች የሆነ ውጥረት ፈጥሯል። ሁልጊዜም ከውጥረት መቸም ከም ትሪእዎ ዘለኹም ሚድያታት ናይ ኢትዮጵያ ብዛዕባ ናይ ኤርትራ ብዙሕ እዮም ዝዛረቡ ኣብ ባፅዕ ኣፅዋር ከም ዝተራገፈ እዮም ዝነግሩ ዘለዉ ካብ ግብፂ ዲ መፅዩ ግብፂ ዲኣ ሂባቶ ከመይ ብዙሕ ዘረባታት ይዝረብ ኣሎ ሓንቲ ነገር ግን ንፁር እዩ ኣብ መንጎ ግብፅን ሱዳንን ኤርትራን ዘሎ ጉዳይ ምዃኑን እቲ ኣፅዋር ድማ ኣብ ኤርትራ ተረጊፉ ኣብ ሱዳን ናብ ኢትዮጵያ ካልእ ግንባር ካልእ ፀገም ይመፅእ ከም ዘሎን ኢትዮጵያ ክትረም ከም ትኽእል በቲ ትኸዶ ዘላ ብልፅግና ዝኽተሎ ዘሎ ፖለቲካ ብዙሕ ፀገም ክሒዘልና ይመፅእ ኣሎ ዝብል እዩ ስለዚ ብፍላይ እቲ ናይ ኣምሓራ ቃልሲ ናቱ ኩነታት ኣዋሃሂዱ እንድሕር ከይዱ ብዙሕ ዕድላት ከጋጥሞ ከም ዝኽእል እዮም ዝነግሩ ዘለዉ ያ this is ኣብዚ ንስምዕዎ ለጽህን ነገር ባይኖርም በየዕለቱ ውጊያ ላይ በየዕለቱ መስዋዕትነት ላይ እንዳላችሁ እናውቃለን። እስቲ በተለየ ሁኔታ ሊጠቀስ የሚችል ወቅታዊ የተጋድሎ እንቅስቃሴ አለ? አዎ በዚህ 7 ቀን ውስጥ ብቻ በተደረጉ አውደ ውጊያዎች 215 በላይ ያገዛዙ ወታደሮች የተደመሰሱበት ፋኖ ድማ ቀጻሊ ኣብ ግጥም ከም ዘሎን ዋላ እኳ ብልፅግና ውሽጣዊ ብዙሕ ሽግራት ክፈጥረሉ ይፍትን ከም ዘሎን ውሽጣዊ ፅሬት ከካይዱ ይደልዩ እንተለውን ምስ ኣምሓራ ምስ ብልፅግና ይኹን ምስ ሰራዊቱ ይዋጋ ከም ዘሎን ቀጻሊ ያ ይቀትሉን ይማርኹን ኣቕሲሎም ይሰዱ ከም ዘለውን ብርቱዕ ዝኾነ ኩናት ይካየድ ከም ዘሎን ወገን ፋኖ ብዙሓት መስዋዕቲ ይኽፈል ከም ዘሎን ህዝቢ ኣምሓራ ቃንዛናቱ ድማ ካብ ግዜ ናብ ግዜ እናበኣሰ ይኸይድ ከም ዘሎ እዩ ዝንገር ዘሎ ካልእ ሓደ ቪድዮ ነይሩ ብዛዕባ እቲ ጉዳይ ናቶም እዚያ ቪድዮ እዚያ እውን ብዙሕ ኣዛራዊት ኮይና Is Ethiopia's political architecture cracking under its core? Meles Abdesa said in his speech in Addis Ababa where he said we're broken down. ናይዞም ክልተ ኢንተርቪው ንሳ ካብ ኦሮሞ ንሱ ካብ ኣምሓራ ብገለ ናይ ብልፅግና ካድረታት ኣፀዋውዓ ድማ ክልቲኦም ንሳ ኣኽራሪት ኦሮሞ ንሱ ድማ ኣኽራሪ ኣምሓራ ብሓደ ክዘራረቡ ምጅማሮም ኣብ ሓደ ኮንቨርሴሽን ኮይኖም እቲ ብልፅግና መንግስቲ ኣብ ልዕሊ ክልቲኡ ህዝቢ ተወሳኺ ኣብ ልዕሊ ትግራይ እውን ዝገብሮ ዘሎ እዚ መንግስቲ እዚ ናይ ምስፍሕፋሕ ናይ ጎቢጥካ ናይ ምሓዝ ናይ ዶሚኔሽን ሕልሚ ዘለዎን ናይ ስልጣን ህርፋን ዘለዎን ስለዝኾነ ኩሉ ሰብ ክቃለሰሉ ከም ዘለዎ ብፍላይ ንሱ ኣብ ልዕሊ ህዝቢ ኣምሓራ ዝወርድ ዘሎ ቃንዛ ዘድሊ ኣቓልቦ ከም ዘይረኸበን ናይ ብሓቂ ዘሕዝን ቃንዛ ወይ እውን ስቃይ ኣብ ልዕሊ ህዝቢ ኣምሓራ ይወርድ ከም ዘሎ እዩ ዝገልፅ ስለዚ ወላ ንብልፅግና ዝድግፉ ጻዓዱ ከይተረፉ እዮም ብዛዕባ ዝርክብ እዚ ብዙሕ ክፅሕፉን ክዛረቡን ሰሚዐ ዘለኹ ስለዚ ብዙሕ ኣላይመንት ወይ ብዙሕ ሽርክነታት የጋጥም ከም ዘሎ እዮም ዝነግሩ ዘለዉ ኢትስ ጀስት ኢንክሬዲብል ካልእ ምርጫ ክንገብር ኢና ኢሎም ኣብ ድራማ ዝገብርሉ ዘለዉ ዝተባህለ እውን ስምዑ መሪ ለመሪነት መርጦኛል ብሎ የሚያምን ግብዝ መሪ በስልጣን ላይ ባለበት ሀገር የሚካሄድ ምርጫ ቀውስን የበለጠ ከማባባስና ከማወሳሰብ ባለፈ ለሀገሪቱ ዘላቂ ለውጥና መፍትሄ ለማምጣት አያስችልም ሲሉ አቶ ልደቱ አያሌው ገለጹ። ተቋሚ ፓርቲዎች አቅምና ሁኔታ በፈቀደላቸው መጠን እጩዎቻቸውን አስመዝግበው በምርጫ ሂደት የመሳተፍ ፍላጎት ቢያሳዩም ህዝቡ የዜግነት መብቱን ተጠቅሞ በነቂስ ሞቶ የምርጫ ካርዱን በእጁ ቢይዝም እንኳን ከም ትሪእዎ ዘለኹም ልደታ ያለው እዚኣ እውን ታ ቪድዮ ኣብ ኮለል ከብልዋ ይርኢ ኣለኹ ፈጣሪ መሪፅኒ ኣነ ንሓዋሪ ንጉስ ክኸውን እየ ኢሉ ዝኣምን ሰብ ምርጫ ከካይድ እየ እንድሕሪ ኢሉ ክተኣምነ የብልካ ርግፀኛ ከም ዝዕወትን ከምስል ስለ ዝደሊ እምበር ናይ ብሓቂ ምርጫ ኣገዳስነት ስለ ዘለዎ ኣይኮነን ስለዚ ኣጋይን ኣብዚኦም ሰባት እዚኣቶም ኣብይ ኣሕመድ ብልፅግና ገይሩ ፅቡቅ ነገር ከምፅኡ ኢልካ ምሕሳብ ትርጉም ዘለዎ ዘረባ ከም ዘይኮነ እዩ ዝነግር አቀብ ወይንም ቦይኮት ለማድረግ anyway ናይ ኢትዮጵያ ጉዳይ ከምዚ ኢሉ እናቐፀለ ከሎ ናይ ምርጫ ካብ መፀ ኣብዚኣ ካስምዑ ረቡሉ ኩነታት የለን እዩ ክብል ሃገራዊ ቦርድ ምርጫ ኢትዮጵያ ኣፍሊጦሎም በዚ ድማ ህወሓት ኣብ ዝቕፅል ዘሎ ምርጫ 2018 ከም ዘይሳተፍ እተን ዋና ኣካቢት ቦርድ ምርጫ ኢትዮጵያ ገሊፀን ዘሎም ሃገራዊ ቦርድ ምርጫ ኢትዮጵያ ኣብ ዝቕፅል ሃገራዊ ምርጫ ብዝምልከት ምስ ህዝባዊ ወያነ ሓርነት ትግራይ ዝርብ ከም ዘይካየደ ገሊፀን ኣሎም እቲ ቦርድ ሎሚ ንማዕኸና ዜና ኣብ ዝሃቦ መግለፂ ኣብ ዝመፅእ ሃገራዊ ምርጫ ህወሓት ከም ዘይሳተፍ ኣመልኪቶሎም ከምኡውን ካልኦት ሕጋውያን ፖለቲካውያን ውድባት ኢትዮጵያ ኣብቲ ምርጫ ከም ዘይሳተፋ ዝገለፃ ፖለቲካውያን ውድባት ከም ዘለው ኣድማም ተገሊጾሎም ከም ትሪእዎ ዘለኹም እቲ ምርጫ ተወገለዶ በሃል ድራማ ንባዕሉ ንግዚኡ ከም ዝኾነን ኣብይ ኣሕመድ ንህወሓት ሕጂ እውን ይኹን ሕድገት ክገብር ከም ዘይደልን ጉዳይ ናይ ትግራይ ናብ ሕማቕ እምበር ናብ ፅቡቅ ክኸደሉ ዝኽእል ዝኾነ ይኹን ኩነታት ይረአ ከም ዘየሎ እዩ ዝንገር ዘሎ it's an important thing to understand but ህወሓት ኣማራፂታት ናቱ እናፀበበ ይኸይድ ከም ዘሎ ኣብ ትግራይ ዘሎ ኩነታት ድማ ካብ ግዜ ናብ ግዜ ናብ ሕማቕ ዳኣምበር ናብ ፅቡቅ ገፁ ይኸይድ የለን ምርጫ ዝበሃል ተቐራረበ እንዲ ዝኸይድ ዘሎ ኣብይ ኣሕመድ እንታይ ድራማ ክፈጥር እዩ ክንሪኦ ኢና ሓደ ካብቲ ደንቀነ ብዙሕ ዝደፍእዋ ዘለዉ እዛ ናይ ዓፋር ኣጀንዳ እያ እዛ ናይ ዓፋር ብጣዕሚ እዮም
ዘንበድ ብድዋ ዘሎ ብዙሕ ኣርቲክልስ ብዛዕባ ይፅሕፍ ኣለው ዕላማ ድማ ዓፋር ዝበሃል ናጽነቱ ክረክብ ዝግብኦ እዩ ንበይኑ ክኸውን ዝግብኦ እዩ ብዙሕ ተጨቁኑ እዩ ብዙሕ ጸጋታት ተመዝሚዝዎ እዩ ዝብል ዘረባ ብብዝሕ እዮም ዘውፅኡ ዘለው ብወታደራዊ ዓይኒ ክረአ ከሎ ድማ ብክልቲኡ ወገናት ናይ ብልጽግና ዘሰልጠኖም ኣብ ታሕቲ ትርእይዎም ኣለኹም ወገን ሻዕብያ ምስ ኤርትራ ዝሰርሑ ዘለው ድማ ትርእይዎም ኣለኹም ስለዚ ጉዳይ ናይ ዓፋር ብቅልጽምካ እንተኮይኑ እውን ናብ ካልእ መኣዝን ክኸይድ ከም ዝኽእል እዩ ዝረአ ዘሎ ስለዚ ኣብ ኢትዮጵያ ዘሎ ኩነታት ካብ ግዜ ናብ ግዜ መልክዓቱ እናተቀያየረን ሓደገኛ እናኾነ ይኸይድ ከም ዘሎ እዩ ዝንገር ዘሎ ንሳቶም ነታ ናይ ዓፋር ወላ ናብ ሕብረት ኣፍሪካ ኣብቲ ኮሚሽን ናይ ገለመለ እውን ክሲ مثل نايتهم حزب عفار كم استجاحس هذا صحف أقريبا معلون عون كل اللي يبلو ولو أجن تكونتات قليل كم زي كونه إن نرزلنا نغسلنا بسمدو وين زعبات سمدو دزرب زلو ونسمع نقفا برس صحفهم زلو صحفات صار سمدو توتالي 100% أبناء تجري بوليتيكا وجودات عادي هو صحفهم زلو صحفات صار سمدو توتالي رونجي نقفا برس زخده زلو not only نقفا برس حدا ميديا ونلو international area قال اللي بلله حدا رسعه research center for research and documentation ኤርትራውን ሓሊፉ ንጽምዶ ጸዋት ጽሕፋት ይጽሕፍም ዚኦም ከረሙ ይዘሎም ብፍላይ ከዓ ናቕፋ ፕረስ ናይ ትግራይ ፖለቲክስ ዝተጋሩ ግደፍ ኤርትራውያን ኣሕዋትና ልዚኦም ምኸርዎ መንግስቲ ኤርትራ እውን ዝድገፉ ኣፍልጦ ዘለዎም ሚድያታት ስለ ዝኾኑ ማለት እዩ ናቕፋ ፕረስ ጥንቃቐ የድልዮ እዩ እንድሕር ደኣ ሃገራውያን ኮይኑ ማለት እዩ ውግንኑ ሃገራውያን ተኮይኑ ናቕፋ ፕረስ ዝጽሕፎም ዘሎ ናይ ትግራይ ፖለቲካል ተጋሩ ግደፍ ናቕፋ ፕረስ መጀመሪያ ኣብዚ ክንምልሰሉ ንዕሞ ብወገን ትግራይ ኩሉ ዓይነት ነገር እንዲ ዝጽሓፍ ብዙሕ ነገር ይጽሓፍ ብዙሕ ነገር ይኻድ ዝረብ ኤርትራ ድማ ቀጻልያ ትዝንጠል ናይ ተጋሩ ግለሰባት ስለ ዝኾነ ከም ግለሰባት ኢና ንምልሰሎ መንግስቲ ትግራይ ከም ዝግበር ኢልና እውን ብዙሕ ዓይነት ዛረበን ኢና ብወገን ኤርትራ ድማ ሚድያታት ናይ ሃገር ዝደለየ ነገር ክጽሕፋ ክላየን ምክንያቱ ኣብ ደገ ዘሎ ሰብ እዩ መሰል ዘለዎ እዩ ጥራይ እንታይ እዩ ሓላፍነታዊ ስራሕ ክስራሕ ኢና ንሓትት ሓደ ግዜ ንኤርትራውያን ክኾን ከሎ በሊሕ ዓይንን በሊሕ መላሓስን እዩ ዘለዎ ኣብቲ ውሽጦም ዝግበር ኣንጻር ኤርትራ ግን ኣንጻሩ ክዛረቡ ይሰምዖም ኢኻ so like ኤርትራውያን እውን መሰል ኣለዎም you have to understand that ወላ እኳ ትጽምዶ ይኹን ዓብ ስእሊ ተረዲዩ ተገንዚቡ ዝኸይድ እንተሎ ኣንጻር ኤርትራ ዝግበር ዘሎ ስቕ ኢሎም ካይርእይዎን እዮም ስለዚ ናቕፋ ፕረስ ብዙሕ ግዜ ኣወንታዊ ነገር እዩ ዝዛረብ ኣነ ክሪኦ ከለኹ ብዛዕባ ኤርትራ ሃገራዊ ረብሓ ቀዲሙ ዝፅሕፍን ዝሰርሕን እዩ ጀነራል ኣነ እኳ ጉዳይ ፖለቲካዊ ትግራይ ከም ተዓዛቢ ኮሜንት ክትገብረሉ ትኽእል ግን ዲቴይል ዝኾነ ዘረባ እንተዘይተዘረበ ይመርፅ እየ ምክንያቱ ንባዕሎም ትግራይ ዝበሃል ኣብ ዓብይ ፖለቲካዊ ቀውሲ ስለ ዘላ ወላ እውን እቲ ምስ ጽምዶ ዝሰርሕ ዘሎ ኣካል በቶም ካልኦት ምስ ብልጽግና ዝሰርሑ ዘለዉ ቀጻሊ ስለ ዝንቀፉን ካብ ህዝቢ ተጸላእነት ንኸጋጥሞም ካብ ህዝቢ ንኽፍንትትዎም ብዙሕ ፃዕሪ ይግበር ስለ ዘሎ ነቶም ጸላእት ብጽምዶ ንዝኾኑ ሓገዝ ኣይንግበረሎም ነቶም ረእይዎም እንዶ ኤርትራውያን እንታይ ይብሉ ኣለዉ ትርእይዎም ኣለኹም እኮ ነቲ ጽምዶ ንውግዮም ክጥቀምሉ ዝደልዩ ዘለዉ ነቶም ህወሓት እኮ መጋበርያ እዮም ዝገብርዎም ዘለዉ ንመበሊ ምክንያት ኣይንፍጠር ባህላ ያነ ስለዚ to some extent ምስቲ ናይ ብርሃነ ናይ ነጥቢ እዩ ክዛረብ ከሎ ስፔሲፊካሊ እዚኣ ከምዚያ ዝበልካ እንተ ዝብል እኮ ሪኣክት ምገበርና ነርና ግን ጀነራሊ ኤርትራ ናሽናል ኢንተረስት ይኹን ናቕፋ ፕረስ ይኹኑ ሓላፍነታውያን ሰባት እዮም ዝዛረብዎ እውን ዝፈልጡ እዮም ስምዒት ንኤርትራ ዝጎዲ ነገር እውን ዘይገብሩ እዮም ክትሪኦም ከለካ ብዙሕ ግዜ ስለዚ ስፔሲፊካሊ ኣይነይቲ ዘረባ እያ ተዛርቦ ዘላ ፅቡቅ ነይሩ ግን ብሓፈሻ ኣብ ውሽጣዊ ፖለቲካ ናይ ትግራይ ክኣቱ ዝደሊ ኤርትራዊ ኣለና ብነብሰይ ክሪኦ ከለኹ ጉዳዮም ንዖም ዝምልከት ግን ከምታ ንሱ ንኤርትራውያን ዝዛረቡ ዘሎ ድማ ነቶም ካልኦት እውን ክገንሕ ፅቡቅ ኮይኑ ይስማዓኒ ምክንያቱ እቲ ፕሮፖርሽን መብዛሕቲ ግዜ ባእታቶም ዝያዳ ሕማቕ ዘረባታት ዝመፅእ ናብ ኤርትራ ገፁ ባእታቶም ይበዝሕ ኣብ ብዙሕ ግዜ ክትሪኦ ከለካ ንቐፅል ናብ ኤርትራ ገፅና ንስገር ኣነ ናፅነት የማነ ሽመይ ኣብ ዝመፅእ ምርጫ ከዓኒ ናይ ፍራንክፎርት ከተማ ኣብ ሲቲ ፓርላመንት ክኣቱ ኣብቲ ምርጫ ተሳቲፈ ኣለኹ ኩልኹም ከዓኒ ክትመፁኒ ብትሕትና ይሓተኩም ካባና ንላዕለሲ መን ጉዳይና ተገዲስ ስለዚ
إذا حفتنا تريوا لهم كميل كحب محلال فلي بلت انت فيديو سلازرا خويا حجزوا فرانكفورت زلهم سلازي حجزوا أنا كوا سلازي فلتا بزح كزاربا يكن لكن نبزي كمسو نالبات جزيون حليف كون خلي سلازرا خويا زغربا زلهم كابو كتسيلنا دما من البات كم وترو نبت بوجزنا هم كيت سلازلنا زيا كانت أنا بيني مساندرينستا زتعزا بزح نجار تجبر لا تاجانتا مدلواتات تجبر كم زلان بينون قربت لي حسابات قالي سنيروس كان اسمعي. To having a great season first of all and great seasons after that. It's a big pleasure and thank you for coming and I think yeah for me like I said it's I already stayed for 5 years with Intermarché 1T so it's a new chapter especially with this team. I see myself really great opportunity. I'm here also to win a bike race and this team. I think this is the team that's going to help me to improve and to race for challenge. بنيام زاغانتا تسفا يقبر بحدو خينا بزح عوتات كنغونا صفي زبل زلو كم تري ودلهم تاغانتا بزح عوتات كنغونا صف تسفا زلو يا بنيام دما ازي اقداسي كمون ليدر ناي تاغانتا كم زخونه يم زغلتو اب تقدميت مراحناتهم يزاربيزي كوشناتهم يمثلن وي ليدر ناي ويسز بنيام he's going to have a very important role مس أندري نيسا دما يرخبالو أكتما برشلونة بيز مخانون دما he will like it معناتو برشلونة مقعد زلو كابزي بيلجيوم ناي كال سمين أوروبا زلو زحل وزيو قربت لي موغز ولا بوتا ومكن برسل زغوني I'm sure he will like it and we wish him all the best of luck نابلا نايلومي RC أبزخن ودينا please like قبرو share قبرو ريتوغ من حسابكم منكم واترو بهاناز من قد قدف نابلنا مزياد أنت درفون قد فكم thank you very much قبيل كل طلبوا ما بطيلت كير ويلت بادر هذا شفتوت قبين جالس قبيل تحرر دل الناس الأمر داي أفلق بواب عدي دول لسقم هجوم لستدي أبيام ثورة بحضارة لبد أسك آخر رحوتي اتبادب أدبر الشبان سكاب كالأد وقل أباينا أدما يوقي حلق عيب على المبدأ تودي شعبينا قرن كلا كرشمنا يتقوي طارف مبادرنا تروت أباي تردنا الشبر يحلق